ካብ ኤርትራ ኣስካፍ ዝኾነ ናይ ስደት መንገዲ ሓሊፋ ኣዲስ ኣበባ ዛእተወት ኣብ ኣዲስ ኣበባ ድማ ብሰበይቲ ሓውባ ጭካነ ብዝተሓወሰ መንገዲ ጎደና እስካብ ትወፅእ ዝተገበረት ድሓር ድማ 4 ዓመት ሙሉእ ሃንቀው ኢላ ብዝተፀበይቶን ተስፋ ብዝገበረትሉን ወዲ ክብረ ንጽህና ተወሲዱ ልክዕ ከም ማስቲካ ዝተደርበየት ኣንዛ ግን በዘ ይብቃን ካብ ዘፍቃርያ ዝጠነሰቶ ቆልዓ ብሰንኪ ሓደጋ መኪና ሞት ወዳ ሓይፋ ዝሓደረት كم زفلت أبز حلف أوراحات مالتيو حدا تفتاوي إثيوبيا أرتيست كابز عالم بموت كم استفلا يفلتيو فلاي دما إذا أرتيست سي أبوزحات لبي بتعمي عميق فقر زنابرون تفتاونت زرخبنيو زي أرتيست زي دما نسألنا توركنا يو نسألنا وركنا مالت كابز عالم بموت كابز فلا أوراحات توزير له كوين جن كرات تغتاتل تمدبنا إذا قداي زي مالتيو حزي مزرعة بزعبة فوت يرزلو قداي سبيتيو ጉዳይ ሰበይቱ ኣብዚ ሕዚ ኣብ ኢቢኤስ ቀሪባውን ማለት እቲ ኢትዮጵያም ነበረት ምልክታት ሓዘንተኛ ይኮነትን ንምንታይ እያ እዛ ሰብ እዚኣውን ንነፃነት ወርቅነውን ጽቡቕ ነገር ቅብሊታይ ነበራን ገለ እንዳተባሃለ ብዙሕ ርእይቶታት እንዳተባሃወ ጸኒሕ እዩ ፍላይ ኣብ ኢቢኤስ ቀሪባ እትገብሮ ነበረት ኣክትታት ወይ ድማ እትገብሮ ዝነበረት ሓደ ነገራት ማለት እዩ ብጣዕሚ ኣብ ልቢ ብዙሓት ኣትያ ብሕማቕ ዓይኑ እውን እንዳተረእየት ጸኒሓ እያ ኮይኑ ግን ክብራት ተከታተልቲ መደብና ንኢቢኤስ እውን ከምኡ ተቃውሞ እንዳበፅሖ ጸኒሕ እዩ ኮይኑ ግን ካብ ናይ ኣርቲስት ነፃነት ወርቅነህ ሰበይቱ ዝግበር ዘሎ ኣድላይ ዘይኾነ ጠቐነታት እቲ ሓቂ ከምዚ እዩ ሞስም ዑለይ ክትብል እውን ሓንቲ ጎረቤታውን ምስክርነት ይባላ ብድምጽ እውን ልኢኻላ እዚ ጉዳይ እዚ ናባኹም ከብልየ ክብራናን ብምቕጻል ድማ ኣብ ሶምዚ ኣብ ማሕበራዊ ሚድያ ሓድሽ ታሪኽ ተዘርጊሑ ነይሩ ፍላይ ቫይራል ውጭ ዝነበረ ፍላይ ድማ ኣብ ማሕበራዊ ሚድያ መዘራረቢ ዛዕባ ፈጢሩ ዝነበረ ልቢ ብዙሓት እውን ዝሰበረን ዘቕሰለን መሕዘኒ ታሪኽ ሓደ ውፅዕ መንእሰይ ተዘርጊሑ ነይሩ በዚ ድማ ብዙሓት ሰባት ነቲ ታሪኽ ምስ ሰምዑ ኣዝዮም ልቦም ተሰይሮምን ኣዝዮም ድማ ኣብ ዘጋጠመ ነገር እዩ እንዳበሉውን ብዙሕ ነገራት ብዛዕባ እቲ ታሪኽ እንዳዘንተው ጸኒሖም እዮም በዚ ድማ ብዙሓት ሰባት ታሪኾም ነዚ ጉዳይ እዚ ምስ ሰምዑ ተሓቢኡ ዝነበረ ታሪኻታቶም ማለት እዩ ናብ ኣደባባይ ብምውፃእ ጀሚሮም ኣለው ፍላይ ኣብዚ ሕዚ እዋን ሓንቲ ሓፍትና ማለት እውን ኣዝዩ ልብኻ ዝሰብር ከምቲ ናይ ሕቡእ ቃንዛ ኢሉ ኣውፂዎ ዝነበረ እዛ ጓል ኣንስተይቲ እዚኣ ድማ ካብ ኤርትራ ክሳብ ኣዲስ ኣበባ ብስደት መልክዕ ዝመፀቶን ብጣዕሚ ብዙሕ መሰናኽላት ዝሓለፈቶን ኣዝዩ ልብኻ ዝሰብር ብጣዕሚ ሕማቕ ታሪኽ ከም ዝሕለፈትሉ ብፍላይ እቲ ብጣዕሚ ልብኻ ዝሰብር ድማ ማለት እዩ ብሓደጋ መኪና ማለት እውን ወዳ ሲኢና ጥራሕ ዘይኮነ ድማ እቲ ሬሳ ሓፋቶ ዝሓደረትሉ ህሞት ዝጽሓፈቶ እውን ኣሎ ኣዝዩ ልብኻ ዝሰብር ክብራት ተኸታተልቲ መደብና እዚ እውን ዘርጊሓላ ናባኹም ክነብል ኢና ብምቕጻል ሓደ ኤርትራዊ ጃልባ ሞሪሑ ብዘይ ሕጋዊ መንገዲ ንመትረፍ ዓዲ እንግሊዝ ኣቋሪጹ ናብ ዓዲ እንግሊዝ ብምእታው ተኸሲሱ ናብ ቤት ፍርዲ ድማ ቀሪቡሎ እንታይ እዩ ገይሩ እንታይ ዓይነት ፍርዲ ከተዋሂብዎ ዝብሉውን እዚኦምን ካልኦትን ሓጸርቲ ሓበሬታታት ናባኹም ክነብል ኢና ክብራት ተኸታተልቲ መደብና ሰላምታ ግና ይረሳዕናን ሰላም ከመይ ትኾኑ ክብራትን ክብራናን ለቻናልና ሓደሽቲ ዝኾንኩም ሳብስክራይብ ብምግባር ናትና ቤተሰብና ይኹኑ ከምኡውን ንሕና ኩሉ ግዜ ንለቆም ቪድዮታት ቀልጢፎም ንኽበጽሑም እውን ናይ ደወል ምልክት ምጥዋቕ ኣይትረስዑ ናብ ካሊእ ንክባጻሕ ሼር ግበርዎ ከምኡ ነዛ ቪድዮ ላይክ ብምግባር እውን ጀምርዎ ቪድዮታትና ሰሰናዩ ሰናይ ጻንሒት ሓደ ኤርትራዊ ማለት እውን ጃልባ ሞሪሑ ብዘይ ሕጋዊ መንገዲ ንመትረፍ ዓዲ እንግሊዝ ኣቋሪጹ ናብ ዓዲ እንግሊዝ ብምእታው ተኸሲሱሎ ናብ ቤት ፍርዲ እውን ቀሪቡሎ እዚ ኢድሪስ ዓብዱ ዝተባሃለ ኤርትራዊ ኣብዚ እዋን ኣብ ከተማ ብሬንትፎርድ ዝነብር ኮይኑ ካብ ግንቦት 2025 እዩ ናብ ዓዲ እንግሊዝ ኣትዩ እቲ ቀሪቡሉ ዘሎ ክስ ከዓ ንሕጊ ኢሚግሬሽን ዓዲ እንግሊዝ ጥሒሱ ክብል ይዋ ክስ ተመሲሪቱሉ ዘሎ ኢድሪስ ዓብዱ ብዓርቢ እዩ ኣብቲ ናይ ብሬንትፎርድ ኪንግሊን ኣብ ዝተባሃለ ቤት ፍርዲ ቀሪቡ እንተኾነ ክብደቱ እቲ ክሲ ኣብ ግምት እትዩ ጉዳይ ኣብ ላዕለዋይ ቤት ፍርዲ ብሬንትፎርድ ክረአ ምዃኑ እውን ተነጊርዎ ኣሎ
ንድሪስ ዓብዱ ክልተ ክሲ ቀሪቡሉ ዘሎ ጀልባ መሪሑን መድረብ ዓዲ እንግሊዝ ኣቋሪጹ ናብ ዓዲ እንግሊዝ ብምእታው ሕግታ ሃገር ጥሒስካ ብዝብል ሓደ ክሲ ክኸውን እንከሎ እቲ ካልኣይ ከዓ ብዘይ ሕጋዊ ፍቃድ ናብ ዓዲ እንግሊዝ ብምእታው ንባዕሉ እውን መዘዝ ኣምፂኡ ኣሎ أخبار حقي باول رامسين بيت فردي أب زقرب صحف تني إدريس عبدو زقرب اللي قدامي كسي كبير بمخانو لعلوي بيت فردي ترايكر لو معلومة لوكال ديمقراطي سيرفيس ون حبير له باول رامسي اتقرب بلوزول كسي كاب فرنسانا بعد إنجليز جالبا مريح عادي خازبليو اتخال كسخ أنا بعد إنجليز بزي حقاوي مئتوف عادي خازبليو مختل لعلوي فردي زوبا زخون دانيا نيك هايلسن ني إدريس عبدو كساب اتي نعسر شوعة سنة ተባሂዎ ዘሎ ካላይ ቆፀራ ብሓስ ካብ ገዛኡ ክጸንሕ ወይ ድማ ኣብ ገዛኡ ክጸንሕ ፍቅድሉ ክብራት ተኸታተልቲ መደብና ብፍላይ ኣብቶም ዝሓለፉ መዓልታት ኣብ ዝሕዝ ማለት እዩ ዓዲ እንግሊዝ ዝርከቡ ነበርቲ ካብ እንግሊዝ ወይ ድማ ካብ ዓድና ስደተኛታት ይውፅና እንዳበሉውን ብዙሕ ሰልማዊ ሰልፍታት እንዳካይዱ ምጽንሖም ይርከብ እዩ ስለዚ ድማ ክብራት ተኸታተልቲ መደብና እዚ ጉዳይ እዚ ማለት ኣብ ዓዲ እንግሊዝ ትነብሩ ኣሕዋትናን ኣሓትናን ማለት እዩ ኩልኩም ጥንቃቄ ክትገብሩ በዚ ኣጋጣሚ ኢና ጻውዒትና ክነቅርብ ኩሉ ጠቀነ ወይ ድማ ዝኾነ ነገር ክረኽብሎም እዮም ድማ በቲን ብዙሓት ነገራት ዝግበር ዘለው ስለዚ ነቲ ኢድሪስ መሪሕ ዋዕዲ እንግሊዝ ኣትያ ዝተባሃለ ጃልባውን ካልኦት ስደተኛታት ነይሮማ ድዮም ወይስ ንቦይኑ ጥራዩ ሰጊርላ ግን ዝተገለጸ ነገር ስለዘየለ ድማ በዚ ጉዳይ እዚ ብዙሕ ነገራት ሰሓቡን ክጠጦን ንከይመፀኩም ድማ በዚ ኣጋጣሚ ጥንቃቐን ክትገብሩ እዩ እዚ ሓበሬታ ናባኹም ነብልና ክብራት ተኸታተልቲ መደብና بمغص دما ناي قداي ارتيست مالتون نفس هير ارتيست نصانه ورق نحسبيتو بزعبات قداي ابلعلي ازغبر زله طقنتات تا غروبيتا وي دما نعا مسعا تنبر زنبرت حنتي حفتنا تخكلنيا مسكرنتا هيبالا نسون بدمص قدحيو እዚ ድምጽ قدح ድማ ናባኹም ከብሊ ክብራት ተኸታተልቲ መደብና ክሳም ወዳእታ ተኸታተሉ ብፍላይ እዛ ማለቱን መስዓት ዝነበረት ወይ ድማ መስዓት ነብር ዝነበረ ሰበይቲ ናይ ነፃነት ወርቅነህ ሰበይቱ ቁንዕትን ርህርህትን ብፍላይ ድማ ጽቡቕ ስነ ምግባር ዝነበራ ሰብያ ኣይትሪእን ኣብ ሆስፒታል ኸይዳ ይርአዮን ገለ ዝበሃል እውን እዚ ካብ ሓቂ ዝረሓቐ እዩ ገለታት ዝብል እውን ብዙሕ ሓበሬታታት ይባላ ንሱ በአምሓርኛ እዩ ክብራት ተኸታተልቲ መደብና እስኪ ናባኹም ከብል በጣም ደስ ይላል እኔ ንጹህ ምናምን እንደዚህ ያሏት ሰዎች ምናምን ብላ አቅርበ ነበርና እኔ ለስንት ዓመት አብረን አንድ ግቢ ውስጥ እንኖር ነበር ምናምንና በጣም ጽብ ማለት እንደምታዩት አሁን ተቀባብታ ምናምን አይደለም በጣም ጥሩ ሴት የሴት ልክ ሶቪየት ማትዞር በጣም የተባረከች በጣም ጥሩ ሴት መናገር ማትችል ሶቪየት ዞራ ሰው ማታነሳ ልጆቿና ልጆቿ ብቻ ነፂም ጥሩ ነው አቀዋለሁ ከ10 ዓመት በፊት ለወረቀቱ መጥቶ እና ነፂም ጥሩ ነው ጸባይ ግን ችግሩ ይሄ ሁሉ የአሜሪካን ችግር ያሳለፈችው ብቻዋ ሆና ልጆቿን ዴት በጥርሷ ነክሳ የማህሉል እድሜኮ ሌላ ቦታ ደርሷል እዚህ ሀገር ብታየው እና በጣም ጥሩ አደኖ እንደዚህ ሰውስ ባይንትን ባይላት ደስ ይለኝ ነበር አይ ዶንት ኖ መናገር አልችልም ብዙ አማርኛ ወደ ትግርኛ ነው እንትን ማለው እና በጣም ጥሩ ሴት ለልጆቿ በሩል የምትከተል ምናምን በቃ እንዴት ልበልህ በቃ ከሷ ሴቶች ብዙ ነገር ይማራሉ በጣም ትሁት ናት በጣም ሰው አክባሪ ናት በጣም ሶቪየት ማትገኝ ልጆቿ ብቻዋ ሆና ያሳደገች የሰው በር እንደዚህ አይገቡም ልጆቿ ሰው ቤት ውስጥ እና ንጹህ ማለት አዳን ልጆቿ እንደዚህ ያሳደገች ሆስፒታል አልጠየቀችው ምናምን የሚባል የት ተዋቸው ልጆች ሰራተኛ የለ ምን የለ እዚህ ሀገር እንዴት ብላ እሱን ሄዳ ነርሶች አሉ ምናምን አሉ የሚያዩት ምግብ ሙሉ ነው ሆስፒታል ሁሉም ነገር አለ ምግብ ምናምን አለ ሆስፒታል ትሄዳ ሳትጠይቀው ቀርታ አታውቅም እንኳን ለሱ ለተቸገረ ለታመመ ሰው የምትጠይቅ ሴት ናት
بتخالي حبريتانا دما اتي اب محورا ميدا بسفيحو እንዳተወዘዐ ዝርከብ ብዛዕባ ቃንዛ ማለት እውን ሕው ቃንዛ ትብል እዩ ብፍላይ እዚ ሰብ እዚ ማለት እውን ናይ ስደት ውፃእ ውረድ ወይ ድማ ብዙሕ ተጓንፎታት ዘጋጥሞ ብቤተሰቡ ብዙሕ ነገራት ዝተጠለሙን ሕማቅ ነገር ዝተፈፀሞን ማለት እዩ ብዙሕ ነገራት ኩሉ ነገር ድማ እቲ ሚስጥር ደርጉ ሓውፂዎ እቲ ቃንዛ ዝበሎ ድማ ከበድቲ ነገራት ከበድቲ ፈተነታት ሰጊሩ ኣብዚ ሕዚ እዋን ግን ብሂወት ከም ዘሎ ማለት ናይ ዓርሰ ቅትለት እውን ክፍፅም ብጣዕሚ ይነዊሕ እቲ ታሪክ ብጣዕሚ ከዓ ዝሕዝንን ልብኻ ዝሰብርን ኮይኑ ግን ክብራ ተኸታተልቲ መደብና ብዙሓት ኣብ ብዙሓት መናእሰይን ኣብ ብዙሓት ደቂ ሰባት ክፍፀም ኢልካ ዝሕሰብ ነገር እዩ በዚ እውን ኩሉ ነውሽጢ ገይሩ እምበር ብዙሕ ቃንዛ ዘለዎ ሰብ ኣሎ በዚ ናይ ሎማዓንቲ ድማ ሓንቲ ሓፍትና እያ ካብ ታሪኻ ቅንጭብ ኣቢልና ኢና ናባኹም ክነብል ክብራ ተኸታተልቲ መደብና ኣብቲ ናይ ባዕላ ማሕበራዊ ሚድያ ድማ ዘርጊሓቶላ በዚ ኣጋጣሚ ድማ ሕቡእ ቃንዛ ማለት እዩ ዝዘርግሖ ሓበሬታ ብዙሓት ሰባት እውን ናብ ማሕበራዊ ሚድያ እንዳውፅኡ ናይ ቃንዝኦም ወይ ድማ እታ ውሽጦም ዓዊሶም ዝፀንሑ ሕማቅ ቃንዛታት ቁስልታት ማለት ናብ ደገ እንዳውፅዎ እዮም ዝርከብ ዘለው እዚ ሓፍትና እዚኣ ድማ ልብኻ ዝሰብር እዩ እስኪ ንእሽተይ ድምፅ ኣላ ወይ ድማ ንእሽተይ ቅዳሕ ኣላ እሞ ንዓኣ ቀንጭበ ናባኹም ከብል ክብራትን ክብረናን ካብ ኤርትራ ኣስካፍ ዝኾነ ናይ ስደት መንገዲ ሓሊፋ ኣዲስ ኣበባ ዝኣተወት ኣብ ኣዲስ ኣበባ ድማ ብሰበይቲ ሓውባ ጭካነ ብዝተሓወሰ መንገዲ ጎደና እስካብ ትውፅእ ዝተገበረት ድሓር ድማ 4 ዓመት ሙሉእ ሃንቀው ኢላ ብዝተፀበይቶን ተስፋ ብዝገበረትሉን ወዲ ክብረ ንፅህና ተወሲዱ ልክዕ ከም ማስቲካ ዝተደርበየት ቃንዛ ግን በዛ ይብቃን ካብ ዘፍቃርያ ዝጠነሰቶ ቆልዓ ብሰንኪ ሓደጋ መኪና ሞት ወዳ ሓይፋ ዝሓደረት ደሊና ኣነ ከዓ ካልአይቲ ሕቡእ ቃንዛ ኢለ ኣለኹም መወዳእታ ከመይ ኮነም ባይ ተምሃር ብምባል ኣብ ቲክቶክ ኣካውንታ ንባዓት እንዳተፈራረቐ ዝፀሓፈቶ ፅሑፍ